ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ኣሚራን ፊሊሞንን ኣብታ ፊሊሞን ዝሽፍራ ባጃጅ ኮፍ ኢሎም እናዕለሉ እዮም። ኣሚራ ድኽም ብዝበለ ድምጺ፣ "ፊላዬ፣ ትማሊ ዝገበርናዮ ነገር እኮ ሓራም እዩ" ክትብል ተዛረበቶ። ፊሊሞን እቲ ዘትክኾ ዝነበረ ሽጋራ ስለ ዝወድኦ ናብ ደገ እናደርበየ፣ "ኢሂ፣ እንታይ ስለ ዝኾነ ደኣ ሓጢኣት ዝኸውን? ከምቲ ማንም ሰብ ዝገብሮ ንቡር ዶ ኣይኮናን ጌርና?" በላ ንዕቀት ብዝተመልኦ ድምጺ። "ኖ ኖ፣ ከምኡ ማለተይ ኣይኮነን፣ ግን ሃይማኖትና በበይኑ ስለ ዝኾነ እየ" ክትብል ተዛሪባቶ፣ ሕጂ እውን ድኽም ብዝበለ ድምጺ። ፊሊሞን ገጹ ክለዋወጥ ጀመረ። "እዋእ፣ ስምዒ እንዶ፣ ሃይማኖትና በበይኑ ምዃኑ ደኣ ሕጂ ድዩ ተረዲኡኪ? እናፈለጥና ዶ ኣይኮናን ኣቲናዮ?" ክብል ሕቶ መልክዕ ደርበየላ። "እወ፣ ልክዕ ኣለኻ፣ ግን ፍቕሪ ክንጅምር እንከለና ናይ እምነትና ጉዳይ ዕልባት ከይረኸበ ምንም ነገር ከም ዘይንገብር ቃል ተኣታቲና። ቃልካ ግን ኣየኽበርካን። ስለዚ ዝገበርናዮ ጌጋ እዩ። ኣነ ጓል ኣንስተይቲ እየ። እዚ ነገር ኣብ እዝኒ ስድራይ እንተበጺሑ ኣነ ዋጋ የብለይን። ስለዚ ንዓይ ብጣዕሚ እዩ ከቢድ" በለቶ ኣብ ኣዒንታ ንብዓት ቁጽርጽር እናበለ። ፊሊሞን ሕጂ እውን ንዕቀት ብዝተመልኦ መንፈስ፣ "በሊ በሊ፣ ብኽያት ከይትጅምሪ፣ ስምዕኒ፣ እዚ ኩሉ ትገብርዮ ማለተይ እንገብሮ ስለ ዘፍቅረክን ስለ ተፍቅርንን እዩ። ፍቕሪ ድማ ክሳብ ሞት መስዋእቲ ዝሓትት ሓይሊ ኣለዎ። ከመይ ብሃይማኖት ክንድዚ ክስምዐኪ ይኽእል? ወይስ ንግዜኡ እንክድብረኪ ከሎ ንኸዳብረኪ ኢኺ ፍቕረኛኺ ጌርክኒ?" በለ ፊሊሞን እናተናደደ። "እዋእ፣ ከመይ ከምኡ ትብለኒ? ማዕረ ክንደይ ከም ዘፍቅረካ ልዕለይ ንስኻ ትፈልጥ። ከምዚ ክብል ዝግበኣኒ ግን ኣነ እየ። ምኽንያቱ ንስኻ ኣብቲ መጀመርታ ቃል ኣቲኻለይ ዘይተግበርካዮም ብዙሓት ኣለዉ። ጫት፣ ሽጋራ፣ መስተ ገዲፍካ ንቐጻሊ ናብራና ዝኸውን ገንዘብ ምእካብ ከም ትጅምር ነጊርካኒ ኔርካ። ዋላ ሓንቲ ግን ኣይተግበርካን" በለቶ ዝርንዛሕ እናነበዐት። ህልኽን ሕርቃንን ብዝመልአ ድምጻ ገጽ ፊሊሞን ከም ቅጽበት ናብ ሓዊ ተቐየረ። ክርህጽ እውን ጀመረ። "በቃ ግደፍኒ፣ ብንግሆ ኣይትነዝንዝኒ። ሕጂ ናብ ስራሕ ክኸይድ ስለ ዘለኒ ውረዲ፣ ምሸት ክድውለልኪ እየ" ኢሉ ሞተር ባጃጅ ኣልዐለ። ኣሚራ እውን ንብዓታ ብሻርባ እናጸረገት ካብቲ ባጃጅ ወሪዳ ናብ ገዛ ኣምረሐት። ኣሚራን ፊሊሞንን ፍቕሪ ካብ ዝጅምሩ ዛጊድ 2 ዓመቶም። ብናይ ፊሊሞን ባጃጅ ዝጀመረ ሌልኦም እናዓበየ መጺኡ። ፊሊሞን ማለት ናብርኡ ባጃጅ እናሰርሐ ዝመርሕ ኮይኑ፣ ሰታይ ናይ ሽጋራን ጫትን ጓልን ወልፈኛ እንትርፎ ንሎማዓንቲ ንጽባሕ ዘይብል ኣዝዩ ተባኣሳይን እዩ። ፊሊሞን ካብዚ ብተወሳኺ ባጃጅ እናተጠቐመ ብዙሓት ወንጀላት እውን ይፍጽም እዩ። እቲ ዝገርም ግን ኣሚራ እንትርፎ ናይ ጫትን ሲጋራን ወልፈኛ ከምዚ ዓይነት ሰብ ምዃኑ ኣይትፈልጥን። ንሳ ድማ ብኣንጻሩ ጸባየኛ፣ ፈቃር፣ ቅንዕትን ለባምን ሰብ እያ። ኣሚራ እቲ ቅድሚ ሕዚ ዝነበረ ኣፍቃሪኣ ኣደም ብዙሕ ጎዲእዋ ስለ ዝሓለፈ ኣወዳት ንምእማን ብዙሕ ተጸጊማ እያ። ፊሊሞን ግን ብቐሊሉ ስዒርዋ፣ ኣመና ኣፍቂራቶ። ንሱ ግን ክንዲ ፍረ ጣፍ ፍቕሪ ኣይነበሮን። ገንዘብ ኣብ ዝሰኣነሉ ሰዓት ብቓላቱ እናደለለ መስሐሊ ስምዒቱ እዩ ዝጥቀመላ። ሕጂ ናይ ምሸት 2 ሰዓት ይብል። ኣሚራ እቲ ብዘይ ዕረፍቲ ክትበኸየሉ ዝወዓለት የዒንታ ደም ዝመልአ ይመስል ኣመና ቀይሑ። ኣሚራ ኣብ መደቀሲኣ ካብዝን ናብትን እናበለት ብጭንቀት ሞባይላ ትርኢ ነበረት። ግና ዝድውል ሰብ የለን። ፊሊሞን ምሸት ክድውለልኪ እየ ስለ ዝበላ ክሳብ ሕዚ ስልካ ትርኢ ኣይደወለን። ፊሊሞን ዋላ ደኣ 1000 ግዜ ኣየፍቅራ እምበር ንጥቕሙ ክብል ከይደወለላ ኣይሓድርን። ሎማዓንቲ ግን ኣይደወለን። ልቢ ኣሚራ ኣመና ተጨነቐ። ኣሚራ ባዕላ ደዊላትሉ፣ ግና ኣየልዕልን። ኣሚራ ብጣዕሚ ክትፈርሕ ጀሚራ። ምኽንያቱ ብጣዕሚ ስለ ትፈትዎ። ዘይወግሕ ለይቲ የለን። እታ ለይቲ ከይደቀሰት ሓደረት። ኮይኑ ግን ሕጂ እውን ክድውል ኣይከኣለን። ዋላ እኳ እንተደወለትሉ ሕዚ እውን መሊሱ ኣየልዕልን። ኣሚራ ብሕሱም ጭንቀት ካብ ገዛ ወፂኣ ደልያ ክተዛርቦ ወሰነት። ካብ ገዛ ወፂኣ ገዝኡ እንትትከይድ ኣይረኸበቶን። ጎረባብቲ እንተጠየቐት እውን ርኢናዮ ዝብል ኣይረኸበትን። ናብ ኣዕሩኽቱ ሮቤልን ቢንያምን እንተደወለት እውን ስልኮም ኣይሰርሕን። ኣመና ተጨነቐት። ናብቲ ዝሰርሐሉ ኣከባቢ ኸይዳ ሓደ ሓደ መሳርሕቱ እንተጠየቐት ኣይረኣናዮን ኢሎምዋ። ካብቶም ብስራሕ ዝፈልጥዎ ሓደ ግን በይዛኹም ንገርዋ ምፍላጥ ኣይተርፍን ክብል ተዛረበ። ልቢ ኣሚራ ብዕጽፊ ክወቅዕ ጀመረ። ኣላህ ሓደራኻ ክፉእ ከይተስምዐኒ ክትብል ጸለየት። እንታይ ድዩ ኮይኑ ፊልሞን ዘይትነግሩኒ? በለቶም እንዳተጨነቐትን እናበኸየትን። እቲ ዘረባ ዝጀመረ ወዲ ንዕሞ ተረጋግዒ ኣብዚ ኮፍ በሊ ብማል እቲ ዝኾነ ኩሉ ክነግራ ጀመረ። ትማሊ ምሸት ፊልሞን ምስ ክልተ መሓዙቱ ኣብ ባጃጅ ውሽጢ ሓደገኛ ሓሽሽ ከዘዋውሩ ከም ዝተረኸቡን ፖሊስ እስር ቤት ከም ዝወሰዶምን ኣበይ ቦታ ከም ዝተኣሰሩን ኩሉ ነገራት ነገራ። ኣሚራ እዚ ምስ ሰምዐት ምንም መልሲ ኣይመለሰትሉን። እናጎየየት ናብቲ ፖሊስ ጣብያ ኣምረሐት። ኣብቲ ፖሊስ ጣብያ ኸይዳ ፊልሞን ዝበሃል ንኸራኸብዋ እንትሓቶም ወንጀል ፊልሞን ከቢድ ስለ ዝኾነ ኣይፍቀድን ክብሉ ተዛረብዋ። እናበኸየት ናብ ገዝኣ ተመለሰት። ኣሚራ ንፊልሞን ከይርኤቶ ክልተ ለይትን መዓልትን ኣሕለፈት። ኣሚራ ግን ንደቓይቕ ካብ ፊልሞን ክትፍለ ኣይትደልን ነይራ። ድሕሪ ክልተ መዓልቲ ከበድቲ ግዜያት ደጊማ ምግቢ ሒዛ ናብቲ ቤት ማእሰርቲ ኸደት። ለማዓንቲ ግን ክራኸቡ ክኢሎም። ፊልሞን ደፊሩ ዓይኒ ኣሚራ ክርኢ ስለ ዘይከኣለ መሬት መሬት እዩ ዝጥምት። ኣሚራ ፊልሞን እንትትርኢ ንብዓታ ክትቆጻጸሮ ኣይከኣለትን። ፊልሞን ዘረባ ጀመረ። ይቅርታ ኣሚራ፣ ብዙሕ ነገር በዲለኪ፣ ኩሉ ነገር ነጢቐኪ፣ ብሓፈሻ ህይወትኪ በጽቢጸዮ። ብጣዕሚ ይቕሬታ። ንስኺ ፈቃሪኺ፣ ኣነ ንዓኺ ዝኸውን ሰብ ኣይኮንኩን፣ ሕጂ እውን ኣይከውንን። በቃ ከም ዝኸብድ ይፈልጥ እየ፣ ግን ናይ ባዕልኺ ህይወት ክትነብሪ እየ ዝምነየልኪ። ወንጀለይ ከቢድ ስለ ዝኾነ ፍርደይ እውን ከቢድ እዩ። ስለዚ ደጊመ ይቕሬታ ክሓተኪ። ጸጽቡቑ ንዓኺ ይኹን። ቻው ኢሉ ገዲፍዋ ኣተወ። ኣሚራ ልባ ተሰይሩ ንብዓታ እናወሓዘ ንገዝኣ ተመለሰት። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።